ኣርእስተ ዜና። ስነ ስርዓት በዓል ስቕለት ኢየሱስ ክርስቶስ ብመላእ ሰዓብቲ እምነት ክርስትና ኣብ ኩሎም ከባብታት ኢትዮጵያ ብድምቀት ተኸቢሩ። ሓበራዊ ግብረ ሓይሊ ጸጥታን ድሕንነትን በዓል ትንሳኤ ብሰላም ንክኽበር ዘድሊ ምድላው ከም ዝዛዘመ ኣፍሊጡ ኣሎ። ወጻኢ ቱርኪ ምስ እስራኤል ዝነበራ ንግዳዊ ርክብ ደው ምባላ ኣፍሊጣ ኣላ። ዕዙዝ ሰላምታና ካብዚ ካብ ስቱድዮ ኢቲቪ ተቐበሉ ክቡራት ተኸታተልቲ። ነዚ ሰዓት እዚ ዝተዳለዉ ዜናታት ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣለሙ ምሳኹም ክጸንሕ እየ። ኣቐዲመ ግን ንመላእ ሰዓብቲ እምነት ክርስትና እንኳዕ ንበዓል ስቕለት ኢየሱስ ክርስቶስ ብሰላም ኣብጽሓኩም ክብል ይፈቱ። ብሓጸርቲ ዜናታት ዜናታትና ክንጅምር ኢና። ስነ ስርዓት በዓል ስቕለት ኢየሱስ ክርስቶስ ብመላእ ሰዓብቲ እምነት ክርስትና ኣብ ኩሎም ከባብታት ኢትዮጵያ ብድሙቕ ተኸቢሩ ውዒሉ። ብፍላይ ድማ ኣብ ኦርቶዶክስ ተዋህዶ ቤተ ክርስቲያን፣ ካቶሊካዊት ቤተ ክርስቲያን ኢትዮጵያን ብስግደትን ጾምን ክኽበር ዝወዓለ እንትኸውን፣ ኣብ ሕብረት ወንጌላውያን ኣብያተ ክርስቲያናት እውን ብዝተፈላለዩ ስነ ስርዓታት እናተዘከረ ከም ዝወዓለ ተሓቢሩ ኣሎ። እተን ኣብያተ ክርስቲያናት ኢየሱስ ክርስቶስ ንወዲ ሰብ ክብል ዝተቐበሎም ሓሳረ መከራታት ንምዝካር ዝተፈላለዩ መንፈሳዊ ትምህርትታት ተዋሂቦም ተባሂሉ ኣሎ። ሓበራዊ ግብረ ሓይሊ ጸጥታን ድሕንነትን በዓል ትንሳኤ ብሰላም ንክኽበር ዘድሊ ምድላው ከም ዝዛዘመ ኣፍሊጡ ኣሎ። ሓበራዊ ግብረ ሓይሊ ጸጥታን ድሕንነትን በዓል ትንሳኤ ኣብ መላእ ኢትዮጵያ ብሰላም ንክኽበር ዘድሊ ምድላው ከም ዝዛዘመ ኣፍሊጡ ኣሎ። ህዝቢ እውን ሰላምን ድሕንነትን ከባቢኡ ዝህውኹ ነገራት እንትዕዘብ ንዝምልከቶ ኣካል ሓበሬታ ብምሃብ ኣብ ጎኒ እቲ ግብረ ሓይሊ ንክስለፍ ጻውዒት ቀሪቡ። እቲ ግብረ ሓይሊ ንመላእ ሰዓብቲ ሃይማኖት ክርስትና ናይ እንኳዕ ኣብጽሐኩም መልእኽቲ ኣመሓላሊፉ ኣሎ። ኣብ መንጎ ኢንዱስትሪን ፍርያትን ኣድላይ ምትእስሳር ቀረብ ብምጥንኻር ልምዓት ምቅልጣፍ ይግባእ ክብሉ ምክትል ቀዳማይ ሚኒስትር ተመስገን ጥሩነህ ተዛሪቦም። ኣብ መንጎ ኣፍረይቲ ኢንዱስትሪን ኣድላይ ደላይ ፍርያትን ዝረአ ክፍተት ንምምላእ ምትእስሳር ቀረብ ብምጥንኻር ልምዓት ምቅልጣፍ ከም ዝግባእ እቶም ምክትል ቀዳማይ ሚኒስትር ገሊጾም። ብምክትል ቀዳማይ ሚኒስትር ኣይተ ተመስገን ጥሩነህ ዝተመርሐ ጉጅለ ልኡኽ ኣብ ከተማ ባህር ዳር ምንቅስቓሳት ልምዓት ተዓዚቡ። ምክትል ቀዳማይ ሚኒስትር ኣብቲ እዋን ከም ዝበልዎም፣ ምምሕዳር ከተማ ባህር ዳር ምንቅስቓሳት ኢንዱስትሪ፣ መሰረተ ልምዓትን ትሩፋት ሌማት ንሕብረተሰብ ተጠቃሚ ዝገብሩ ተግባራት እናተወገኑ ይርከቡ። ኣብታ ከተማ ዘሎ ፋብሪካ መፍረዪ መኖ እንስሳት ምድላብ ንጸባ፣ ንደርሆ፣ ንጊመልን ካልኦት እንስሳትን ዝውዕል መኖ ብብዝሓት እናፈረየ ከም ዝርከብ ኣብ ትዕዝብቶም ምርግጋጾም ገሊጾም። በዚ ድማ ኣርባሕቲ እንስሳት ንዘልዕልዎም መሰረታዊ ሕቶታት ቀረብ መስኖ፣ ቀረብ መኖ ምምላእ ከም ዝከኣል ምግላጾም ግልጋሎት ዜና ኢትዮጵያ ጸብጺቡ ኣሎ። ኣብ መንጎ ቀረብን ጠለብን ዝረአ ክፍተት ንምምላእ ምትእስሳር ጸጋታት ብምፍጣር ኣብቲ ዓውዲ ዝተዋፈሩ ወገናት ካብቲ ፋብሪካ ፍርያት መኖ ዝወስድሉ ኩነታት ምምችቻው ይግባእ ኢሎም። ኣብ ማእኸል ዕዳጋ ኣቃቂ ብሰንኪ ዘጋጠመ ሓደጋ ባርዕ ሓዊ 16 ሹቓት ንግዲ ተባሪዖም። ትማሊ ምሸት ኣብ ማእኸል ዕዳጋ ኣቃቂ ብሰንኪ ዘጋጠመ ሓደጋ ባርዕ ሓዊ 16 ሹቓት ንግዲ ከም ዝተባርዑ ኮሚሽን ኣመራርሓ ስራሕ ሓዊን ስግኣት ሓደጋን ገሊጹ። እቲ ባርዕ ኣብ ልዕሊ ሰባት ዝኸፍአ ጉድኣት ቅድሚ ምብጽሑ ምቁጽጻር ከም ዝተኻእለ ካብ ኮሚሽን ኣመራርሓ ስራሕ ሓዊን ስግኣት ሓደጋን ዝረኸብናዮ ሓበሬታ ኣረዲኡ ኣሎ። በስመ ኣብ ምክትታል ማኣዲ ዜና ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ መሪፅኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ስነ ስርዓት በዓል ስቕለት ኢየሱስ ክርስቶስ ብመላእ ሰዓብቲ እምነት ክርስትና ኣብ መላእ ሃገር ተኸቢሩ ውዒሉ። ዓርቢ ስቕለት ኢየሱስ ክርስቶስ ተወሊዱ ንደቂ ሰባት ከድሕን ዝተሰቐለላ፣ ከምኡ እውን ንዝረኸቦ ስቓይን መከራን ዝዝከረላ ዕለት ምዃና መጋቢ ኣእላፍ ግርማይ ጣም ያለው ተዛሪቦም። ኣባ ደመቃ ኣዘራሪብዎም ኣሎ። ኣብርሃም ፍስሓ ከቕርቦ እዩ። ስነ ስርዓት በዓል ስቕለት ኢየሱስ ክርስቶስ ብመላእ ሰዓብቲ እምነት ክርስትና ኣብ መላእ ሃገር ተኸቢሩ ውዒሉ። ብፍላይ ድማ ብቤተ ክርስቲያን ኦርቶዶክስ ተዋህዶ ኢትዮጵያ ብድምቀት ዝኽበር እንትኸውን፣ ዓርቢ ስቕለት ጎይታና ኢየሱስ ክርስቶስ ተወሊዱ ንዓና ንደቂ ሰባት ከድሕን ዝተሰቐለላ፣ ከምኡ እውን ዝረኸቦ ስቓይን መከራን ዝዝከረላ ዕለት ምዃና መጋቢ ኣእላፍ ግርማይ ጣቕሚ ያለው ይገልጹ። እቲ ዓርቢ ስቕለት ከዓ፣ ያው ጎይታ ኢየሱስ ክርስቶስ ብነቢያት ዝተነገረ ትንቢት ነይሩ ክስቀል ከም ዝኾነ። ምኽንያቱ ነቢይ ኢሳይያስ ኣብ ትንቢተ ኢሳይያስ ምዕራፍ 7 ቁጽሪ 17፣ "ናሁ ድንግል ትጸንስ ወትወልድ ወልድ፣ ድንግል ብድንግልና ጸኒሳ ብድንግልና ክትወልድ እያ፣ ስሙ እውን ኣማኑኤል ክትብሎ እያ" ኢሉ ትንቢት ተናጊሩ ነይሩ። እዚ ክዛረብ ከሎ ነቢይ ኢሳይያስ ክርስቶስ ኣይነበረን ሽዑ፣ ኣይተወለደን ጋና። ልዕሊ 850 ዓመት ይተርፎ ነይሩ ክርስቶስ ክውለድ ጋና። ነገር ግን መንፈስ ቅዱስ ስለ ዝገለጸሉ ትንቢት ተናጊሩ ማለት እዩ። እዚ ጥራሕ ግን የኾነ ዝተናገረ ኢሳይያስ። ከም ዝውለድ ድንግል ብድንግልና ጸኒሳ ከም ትወልድ ተዛሪቡሉ ማለት እዩ። ሕዚ ነቢያት ማለት ንዝመጽእ ነገር ኣቐዲሞም ዝዛረቡ ማለት እዩ፣ መንፈስ ቅዱስ ዝገለጸሎም። ካብኡ ጥራሕ እዚ ዘይኮነ ኣብ ትንቢተ ኢሳይያስ ምዕራፍ 53 እውን ደግማይ ተወሊዱ ኣብ ምድሪ ናይ ጸኒሑስ ስቃይ ከም ዝቕበል፣ ከም ዝግረፍ፣ ከም ዝመውት ተዛሪቡሎ ማለት እዩ። መልክዑ ትራእናዮ ደስ ኣይብል እናበለ ጌታ ክስቀል ከሎ መቸም ገጹ ብደም ለቢሱ ስለ ዝነበረ፣ ጥርሓ ዝባን ወፂኡ ስለ ዝነበረ፣ ዕርቃኑ ስለ ዝነበረ ደስ ኣይብል እሞ ኣብ መከራ ብሰሙነ ሕማማት ዝረኸቦ ዝቕበሎ መከራ እውን ነቢይ ኢሳይያስ ተናጊሩ ነበር ማለት እዩ። እዚ ንምፍጻም ክርስቶስ ካብ ሰማይ ወሪዱ ካብ ድንግል ማርያም ተወሊዱ፣ እዚ ንምፍጻም ተሰቒሉ ማለት እዩ። ዓርቢ ስቕለት ማለት እዩ በቃ። ቅድሚ ስቕለት ጎይታና ኢየሱስ ክርስቶስ ኣብ ዝነበሩ እዋናት ሓጢኣት ዝሰርሑ ኮኑ ዘይሰርሑ ናብ ሲኦል ይኣትዉ ነይሮም ዝበሉ መጋቢ ኣእላፍ ግርማይ፣ ኢየሱስ ክርስቶስ ካብ ሰማይ ክወርድ ብሃንቀውታ ይጽበዩ ነይሮም ኢሎም። ጌጋ ዝፈጸሙ ይኹን ዘይተጋገዩ ይኹን፣ ንኣብርሃም ባዕሉ ኣብርሃም ተቐባሊ ጋሻ ናይ እግዚኣብሔር ዓርኪ፣ ወደ ዓርከ እግዚኣብሔር ዝበሃል ኣብርሃም፣ ኩሎም ነቢያት ብምሉኦም እዚኦም ዋላ ሓጢኣት ይግበሩ ዋላ ይበድሉ ኣይበድሉ ኩሎም ላይ ይኸዱ ነይሮም፣ ናብ ሲኦል ይወርዱ ነይሮም። ስለዚ ዓለም ብምሉእ 5500 ዘመን ክሻዕ ዝፍጸም ክርስቶስ ካብ ሰማይ ክወርድ ብሃንቀውታ ይጽበዩ ነይሮም። እዛ ሃንቀውታ እዚኣ ንምፍጻም ክርስቶስ ተሰቒሉ። ዓርቢ ስቕለት ዝተፈላለዩ ተኣምራት ዝተርኣየላ መዓልቲ እንትትከውን፣ እዚ ድማ ሰማይን ምድርን ዝፈጠረ ኣምላኽ ምዃኑ ዓለም ንክፈልጥ ዝተገብረ ተኣምር ምዃኑ መጋቢ ኣእላፍ ግርማይ ይዛረቡ። ሸውዓተ ተኣምራት እዮም ተፈጺሞም። ብሰማይ ሰለስተ፣ ብምድሪ ኣርባዕተ እዮም። ብሰማይ ከዋክብቲ ናብ ምድሪ ረጊፎም፣ ፀሓይ ጸልማት ኮይና ብርሃና ከዊላ፣ ወርሒ ደም መሲላ፣ ደም ለቢሳ። ኣብ ምድሪ ከዓ እቲ ዓበይቲ እማን ነይሩ ተፈራኺሱ ማለት እዩ። መቃብራት ተኸፊቶም፣ ካብ 500 ትሕት ልዕል ዝብሉ፣ ካብ 600 ልዕል ዝብሉ ሙታን፣ ትሕት ዝብሉ ሙታን ተላዒሎም። ናብ ቤተ መቅደስ መጋረጃ ናብ ክልተ ተቃዲዱ ማለት እዩ። እዚ ተኣምራት ተሰራእዩ ኣሎ ብዓርቢ ስቕለት ማለት እዩ። እዚ እንታይ ማለት እዩ? ሰማይን ምድሪ ዝፈጠረ ኣምላክ ምዃኑ ፍጥረት ዓለም ክፈልጦ ምእንቲ ተኣምራት ተገይሩ ማለት እዩ። ቅድም ክብል መስቀል ናይ ሕማቕ ተግባራት መፈጸሚ ብምንባሩ ኢየሱስ ክርስቶስ ተሰቒሉሉ እኳ እንተነብረ፣ ድሕሪ ስቕለት ጎይታና ኢየሱስ ክርስቶስ ግን መስቀል ንህዝበ ክርስቲያን ናይ ድሕንነት ምልክት መንነት ባንዴራና እዩ ኮይኑ ኢሎም። ንሕና ኣጋንንት ነሸንፈሉ፣ ሰብ እንጀራ ክበልዕ ከለና በስመ ኣብ ኢልና ንባርክዎ ዶ? ጸሎት ክንጅምር ከለና ገጽና ንማዕተብ። ኣብ ቤተ ክርስቲያን ላዕሊ ልዕሊ ጉልላት ዘሎ እንታይ እዩ? መስቀል እዩ። መስቀል ናይ ክርስቲያን ምልክት እዩ፣ ናይ ምድሕነት ምልክት ባንዴራ ማለት እዩ። ኣብ ዓለም ክልተ ምልክታት ኣለዉ ክርስቲያን፣ ሓንቲ ቅድስቲ ድንግል ማርያም እያ፣ ካልኣይ ድማ መስቀል እዩ፣ ናይ ክርስቲያን ምልክቶም ማለት እዩ። ኣብዚ መስተውቁ ዝበሃል ኣሎ ሲ፣ "በበትረ ዝንቱ መስቀል ሐዋርያቲሁ ለዘሞተ ሰደዱ ኣጋንንተ ወሰበሩ ጣዖታተ።" ብዚ መስቀል ምልክት ሐዋርያት ብዓለም ከይዶም ኣጋንንቲ ኣባሪሮም። ካብኡ ድማ ናይ ሙታን ወልዕልን ብመስቀል ማለት እዩ። ስለዚ መስቀል ናትና ምልክት ናይ ክርስቲያን መለለይ መንነት ማለት እዩ። በቃ መለለይ መንነት ናይ ሰብ ቀበሌ መፍለጥ መለለይ መንነት ዝበሃል ናይ ክርስቲያን መለለይ መንነትና ድማ እንታይ እዩ? መስቀል እዩ ማለት እዩ። ስለዚ ሸውዓተ ተኣምራት ተገይሮም ኣሎ ማለት እዩ። ካብኡ ክርስቶስ ኣብ መስቀል ኮይኑ ሸውዓተ ርህራሄ ቃላት እውን ተዛሪቡ ማለት እዩ። ዓርቢ ስቕለት ጎይታና ኢየሱስ ክርስቶስ ተሰቒሉ ንዓና ይቅርታ ዘምሀረሉ ዕለት እዩ እውን ኢሎም መጋቢ ኣእላፍ ግርማይ ጣዕሚ ኣለዉ። ተሰቒሉ ሃለወ ሲ ጽቡቕ ቃላት ጥራሕ እዩ ተዛሪቡ፣ ሕማቕ ነገር ኣይተዛረበን። ካብኣቶም ከዓ እቲ ወርቃማ ቃል እንታይ እዩ ነይሩ? "ዝገብርዎ ይፈልጡ እሞ ይቕረ በለሎም" ዝብል ማለት እዩ። ኣብኡ ኮይኑ ይቅርታ ምሂርና ንዓና። ዝበደልናዮም ሰባት ይቕረ ክንብል፣ ብኣና ክፉእ ዝገብሩና ሰባት እግዚኣብሔር ኣምላኽ ልቢ ክቦም ንክምለሱ ኣምላኽ ይቕረ ክብለሎም ካብ ክርስቶስ እዩ ተማሂርና ብስቅለት ማለት እዩ። ኣብ መስቀል ተማሃርናዮ። ኣብ ዕለተ ዓርቢ ስቕለት ኢየሱስ ክርስቶስ ንኣዳም ዝኣተወሉ ቃል ኪዳን ዝፈጸመላ ዕለት እያ ይብሉ ኣብ ርእሰ ኣድባራት ወገዳማት ኣክሱም ጽዮን ሓላፊ ስብከተ ወንጌል መምህር ዮናስ ሃይለማርያም። ስለ ዓርቢ ስቕለት እንታይ እዩ እንተኢልና ኮይና፣ ሰማይን ምድሪ ዝፈጠረ ኣምላኽና መድሓኒትና ኢየሱስ ክርስቶስ ንኣዳም ኣቦና በቲ ዕፀ በለስ ምኽንያት ካብ ናሃትካ ዘርኢ ተወሊደ፣ ከም ህፃናት ተፈሓኩ ዓብየ፣ ኣብ መልእተ መስቀል ተሰቒለ ከድሕነካ እየ ትብል ቃል ንኣዳም ኣቦና ቃል ኣትዩሉ ነይሩ፣ ቃል ኪዳን ሂብዎ ነይሩ፣ ምሒሉሉ ነይሩ። ስለዚ እዚኣ ስለ ዝመሓለሉ ኣምላኽና ፈጣሪና ኢየሱስ ክርስቶስ ንኣዳም ኣቦና ብዝሃቦ ቃል ኪዳን መሰረት እንታይ ክገብር ኣትዩ ኣምላኽና ፈጣሪና ኢየሱስ ክርስቶስ? 5500 ዓመተ ዓለም ምስ ተፈጸመ ክርስቶስ ፈጣሪና በታ ዝበላ መዓልቲ ዓመት መጺኡ ካብ ድንግል ማርያም ኣዴና ብድንግልና ጸኒሱ ብድንግልና ተወሊዱ 30 ዓመት ምስ ገበረ ናብ ገሊላ ኣትዩ፣ ድሕሪ ዮሃንስ መጥምቅ ምስ ተኣሰረ፣ ዮሃንስ ምስ ሞተ፣ ኣብ ርእሲ መምህር መምህር ስለ ዘየድሊ፣ ንሱ ምስ ሞተ ክርስቶስ መጺኡ ናብ ምስትምሃር ኣትዩ። 3 ዓመትን 3 ወርሕን 10 መዓልትን ኣብ ፈጣሪና ኣስተምሂሩ ኣብ መልእተ መስቀል ተሰቒሉ። ስለዚ ተሰቒሉ ክስቀል እንከሎ፣ ኣብቲ መልእተ መስቀል ክስቀል እንከሎ ኣምላኽና መድሓኒትና ኢየሱስ ክርስቶስ ብዕለተ ዓርቢ እንታይ እዩ ገይሩ ተሰቒሉ እንተኢልና ኮይና፣ ምንም ዝገበሮ ነገራት ብምንም ዓይነት የለን ማለት እዩ። ዝሰርሖ ስራሕቲ ከም ዘየለ ፍሉጥ እዩ። ስለዚ እዚዩ ንኣዳም ቃል ስለ ዝኣተወሉ፣ ጸሓፍቲ ፈሪሳውያን ዝበሃሉ መምህራን ኢና ዝብሉ ንህዝቢ ድውያን ስለ ዝፈወሰ፣ ለምጻማት ስለ ዝደሓነ፣ ዕጉራት ስለ ዘድሓነ፣ ሓንካሳት ኩሎም ስለ ዘድሓነ፣ ተኣምራት ስለ ዝገበረ፣ በሊጽዎም ስለ ተረኸበ፣ ንሳቶም ክገብርዎ ዘይግብኦም ነገር ስራሕቲ ስለ ዝሰርሐ፣ ህዝቢ ኣለዓዒሎም ንፈጣሪና መድሓኒትና ኢየሱስ ክርስቶስ ክስቀል ከም ዘለዎ ኣለዓዒሎም ንህዝቢ ክሰቕልዎ ኣትዮም ማለት እዩ። ብይሁዳ ኣመኻኝነት ንይሁዳ ገንዘብ ሂቦም ብ30 ቅርሺ መገዛእ ፈጣሪኡ እናሃለወ እናፈለጠ እናሃለወ ይሁዳ ብይሁዳ ምኽንያት ብ30 ቅርሺ ገዚኦም ንኣምላኽና ፈጣሪና መልእተ መስቀል ክሰቕልዎ ኣትዮም ማለት እዩ። ኢየሱስ ክርስቶስ ምእንተ ድሕነት ደቂ ሰባት ዝኸፈሎ ዋጋ፣ ደቂ ሰባት ድማ ፈጣሪኦም ዝፈትዎ ግብሪ ብምፍጻም ክምልሱ ይግባእ ኢሎም። ትሽዑ ግዜ፣ 6666 ግዜ ተገረፈሉ እዩ። ብሓሙሽተ ቅንዋት ተሸንከረሉ እዩ። ክልተ ኣብ ክልቲኡ ኢዱ፣ ክልተ ኣብ ክልቲኡ እግሩ፣ ሓደ ኣብ ልቡ ዝተወግኣሉ መዓልቲ እዩ። ኣንገስናካ ክብሉ ናይ ዕሾኽ ኣኽሊል ኣብ ርእሱ ደፊኦም፣ ንኣምላኽና ንፈጣሪና ኣንገስናካ ክብሉ ናይ ዕሾኽ ኣኽሊል ደፊኦም ኣብ ርእሱ፣ ሓተኽተኽተኽ ኢሉ ንዓና መከራ ዝረኸበሉ መዓልቲ እዩ። ማለት እስኪ ከፊዙ ኣብ ኢዱ ዘንጊ ኣትሒዞም ዘትሓዙሉ መዓልቲ እዩ። ኣይሁዳውያን ናብ ገጹ እንዳቀረቡ እንትፍታፎም እንትፍ እንዳበሉ፣ ማለት እንትፍታፍ ናይቶም ረሳሓት ደቂ ሰባት፣ ማለት ካብ ኣንደበቶም ዝወፀ ሓሶትን ጽድቅን ዝዛረበሉ፣ ካብ ዝዛረበሉ ኣንደበት ወፂኡ ዝወፀ እንትፍታፍ ዝተቐበለሉ መዓልቲ እዩ። 120 ግዜ ብደንጎላ ተጸፈዐሉ መዓልቲ እዩ። ስግኡ ተወዲኡ ዓጽሙ ተቖጸረሉ መዓልቲ እዩ። ንመን ክብል እዩ? ንዓና ክብል እዩ። ስለዚ ዝጾመ እውን ንዓና ክብል እዩ። ዝተሰወአ እውን ንዓና ክብል እዩ። መልተ መስቀል ዝሞተ ዝብሉ መከራ ዝረኸቡ እውን ንዓና ክብል እዩ። ስለዚ ስግኡ ቆሪሱ ደሙ ኣፍሲሱ መስዋዕቱ ኮይኑ ብልዕን ስተይን ኣካለይ ብምሉእ ዝበለ በጀካ ንሱ ካልእ የለን እሞ ፈጣሪየ ይፈቱ እየ ዝብል ሰብ፣ ማንም ሰብ ፈጣሪየ ይፈቱ እየ ዝብል ተኾይኑ እግዚኣብሔር ዝጸልኦ ስራሕቲ ብምሉኡ ምግዳፍ ማለት እዩ። ካልእ ምንም ትርጉም የብሉ። ስለዚ እግዚኣብሔር ዘልዕል ሰብ እግዚኣብሔር ዝፈቱ ስራሕ ምስራሕ እዩ። እግዚኣብሔር ዘልዕል ሰብ እግዚኣብሔር ኣምን እየ ዝብል ኣብ ርእሱ ክበጽሖ ዘይግብኦ ነገር ስራሕቲ ኩሉ ክሰርሕ የብሉ። ከም ጸብጻብ መሳርሕትና በሪሁ ብርሃነ፣ ሰዓብቲ ኦርቶዶክስ ተዋህዶ ኣብ እዋን በዓል ትንሳኤ ንዝተጸገሙ ወገናቶም ብምንዳይ ካብ ዘለዎም ኣካፊሎም ከሕልፍዎ መልእኽቲ ኣመሓላሊፎም። ግና እዚ ፈጣሪና ማለት ነፍስና ስጋ ተዋሂዱ መቃብር ፍትሕለይ ከይበለ ሙስና መቃብር ኣጥፊኡ ኣምላኽና ፈጣሪና ካብ ሙታን ተሲኡ ኢልና ንሕጎሰሉ መዓልቲ ስለ ዝኾነ ክርስቶስ ካብ ሙታን ተሲኡ፣ ክርስቶስ ካብ ሙታን ተሲኡ፣ ክርስቶስ ካብ ሙታን ተሲኡ እንዳበልና ትንሳኤ ታሕጓስ ናይ መንፈሳዊ ታሕጓስ ንሕጎሰሉ እዩ። ኣብቲ ሽዑ ግዜ ትንሳኤ ግዜ ማለት ተሲኡ ክርስቶስ ክንብል እንከለና ታሕጓስና ክንገልጽ እንከለና ናይ ትንሳኤ ታሕጓስ ክንገልጽ እንከለና ኣብኡ ድማ እግረ መገዱ ድማ ጎራውትና ኣለዉ፣ ኣሕዋትና ኣለዉ፣ ወገናትና ኣለዉ። ስለዚ ወገናት ኣማንያን ኮኑ ኢኣማንያን ኮይኑ ዝጠመየ ኩሉ ሃበኒ ዝበለካ ምብላዕ ምስታይ ከም ናይ ቤተክርስትያንና ስርዓት ከም ናይ ቤተክርስትያንና ሕጊ ኣብቲ ሽዑ ግዜ ወገናትና፣ ጎራውትና፣ ኣሕዋትና ዘለዉ ኩሎም ብምልኦም ድኻታት ዘለዋ ርእሰ ብርእሲ ዝወለዳ ዘለዋ ወገናትና ኩለን ኣን ማለት ጎረቤተይ እዚኣ እንታይ በሊዓ ትውዕል ኣላ፣ እንታይ ሰትያ ትውዕል ኣላ ኢልና ዘለዋ ጽጉማት ኩላህና ዓቕምና ዝፈቕዶ ክንረድእ ከም ዘለና እግረ መገደይ መልእኽቲ ከመሓልፍ ዘለኒ ክንነግድ ኣለና። ናይ ነፍሲ ንግዲ ክንፍጽም ኣለና። መኣዲ ዜና ኢቲቪ ትግርኛ ይቐጽል ኣሎ። ክቡራት ተኸታተልቲ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ሕዚ ድማ ናብ ዜና ዕዳጋ ክንሰግር ኢና። በዓል ትንሳኤ ምኽንያት ብምግባር ምምሕዳር ከተማ ኣዲስ ኣበባ ንበዓል ዝኾኑ እታወታት ንማሕበረሰብ ብዝተሓተ ዋጋ ምቕራቡ ገሊጹ ኣሎ። ሸመትቲ እውን ብዝቐረበሎም ቀረብ ምህርቲ ሕጉሳት ምዃኖም ገሊጾም። ሙሉ ብርሃን ግርማይ ተወሳኺ ሒዛ ኣላ። በዓል ትንሳኤ ምኽንያት ብምግባር ብኣርባዕቲኦም ኩርናዓት ሃገርና ናብ ከተማ ኣዲስ ኣበባ ብርክት ዝበሉ ምህርትታት እናኣትዉ እንትኾን፣ ምምሕዳር ከተማ ኣዲስ ኣበባ እውን ጎና ጎኒ መኣዲ ምክፋልን ሰናይ ተግባራት ኣብ ትሕቲኡ ብዝርከቡ ማእኸላት ዕዳጋ ዝተፈላለዩ ምህርቲ ሕርሻን ውፅኢት ኢንዳስትሪ ብዝተሓተ ዋጋ ንማሕበረሰብ እናቕረበ ከም ዝርከብ ዋና ኣተሓባባሪ ምህርቲ ሕርሻ ክፍለ ከተማ ለሚ ኩራ ኣይተ ሰለሞን በቀለ ገሊጾም እዮም። በዓሉን ተንተርሶ በቂ ምርቶች እንዲቀርቡ ለማድረግ ታስቦ የተደረገ ናቸው። ነቲ በዓል ምኽንያት ብምግባር እኹል ምህርቲ ንምቕራብ ተተሊሙ እዩ ነዚ ዕዳጋ ኣዳሊና። ዝተፈላለዩ ምህርትታት ብዝተፈላለየ መማረፂ ኣቕሪብና ኢና። ምህርትታት ፍራምረን ኣትክልትን ብስፍሓት ኣቕሪብና ኢና። ምህርትታት ኢንዱስትሪ እውን ብዝተመጣጠነ ዋጋ ንማሕበረሰብ ኣቕሪብና ኢና። ኣብ ትሕቲ ምምሕዳር ከተማ ኣዲስ ኣበባ ዝርከብ ማእኸል ልምዓትን ልህቀት እንስሳት ብወገኑ ነቲ በዓል ዝውዕሉ ደራሁን እንቋቑሖ እኹል ብዝበሃል ብርኪ ዘቕረበ እንትኾን፣ ብፍላይ ድማ ንዕርዲ ዝውዕሉ ከፍትታት ብዝተመጣጠነ ዋጋ ንዕዳጋ ከም ዘቕረበ ተገሊጹ እዩ። 18 በሬዎችን አዘጋጅተናል። ከ18ቱ ሁለቱን ሸጠናል። 18 ዝኾኑ ኣብዑር ኣዳሊና ኢና። እቶም ክልተ ዝኾኑ ተሸይጦም እዮም። ብርክት ዝበሉ እንቋቑሖ፣ ደርሁ፣ ውፅኢት ጸባ ብዝተመጣጠነ ዋጋ ነቲ ማሕበረሰብ ኣቕሪብና ኢና። ኣብ መወዳእታ እውን ኣብቲ መርሃ ግብሪ ዝተሳተፉ ዓደግቲ ኮነ ነጋዶ ብዝቐረበሎም ዕድል ሕጉሳት ምዃኖም ገሊጾም እዮም። በጣም በጣም ለአካባቢ ሰዎች በጣም ቅናሽ ነው። ብጣዕሚ ትሑዝ ብዝኾነ ዋጋ እዩ ነቲ ማሕበረሰብ እናቕረቡ ዘለዉ። ብወገነይ ብጣዕሚ ሕጉስቲ እየ። ኣብ ደገ ምስ ዘሎ እንትመዓራረ ብጣዕሚ ኣፈላላይ ኣለዎ እዩ። እንግዲህ በበቂ ሁኔታ አቅርበናል። ህዝብን ያው ህብረተሰቡን እየጠበቅን ነው። በበቂ ሁኔታ አቅርበናል። ምርታችን ይዘን ቀርበናል። እኹል ብዝበሃል ብርኪ ኣዳሊና ኢና። ነቲ ማሕበረሰብ እናተጸበና ኢና። ዘለና ምህርቲ ነቲ ማሕበረሰብ ብምቕራብና ብዙሓት ሸመትቲ ሕጉሳት እዮም። ምኽንያቱ ዋግኡ ምስቲ ኣብ ደገ ዘሎ ኣይነጻጸርን። ብሕሳር ዋጋ ኢና ነቲ ማሕበረሰብ እናቐረብና ዘለና። ምኽንያቱ ናይ ባዕልና ምህርቲ ስለ ዝኾነ እዩ። ኣብ ኢድ ደላሎ ኣይበጽሐን። ኣብዚ ብምስታፈይ ድማ ብጣዕሚ ሕጉስ እየ። ከምዚኣቶም ዝኣመሰሉ ማእኸል ዕዳጋ ናብራ ሕብረተሰብ ኣብ ምርግጋዕ ዘለዎም ግደ ዝለዓለ ብምዃኑ ተበጻሒነቶም ንምስፋሕ እንዳተሰርሐ ምዃኑ ተገሊጹ እዩ። ካብ ወጻኢ ስቕለት። በዓል ዓርቢ ስቕለት ኣብ ዙርያ ዓለም ዝኽበር በዓል እዩ።